ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ሎሚ መደብና ሰሙናዊ መደብ ስሕርን ዓይንን ወይ መድሃኒቱን ከምኡ እውን ኣብ ትሕቲ ሩቅያ ሸርዕያ ዝብል ሰሙናዊ መደብና ጀሚርና ኣለና። ከመይ ትኾኑ? ከመይ ኣለኹም? ኣብ ዘለኹሞ ጥዕናን ሰላምን ንትምነየልኩም። ምሳና ሎሚ እውን ከምኡ ሸኽ ኣቡ ሓኒፋ ኣሎ። ናይ ሎም መዓልቲ መደብና ምናልባት ኣብቲ ናይ ስሕር ኩነታት ኢና ንዛረብ ዘለና። ሓምሻይ ክፋል ናይ ስሕር ዓይነታቱን ኢና ንገልጽ ዘለና። ሎሚ እውን ከምኡ ስሕር ሙስተምር ዝኾነ ወይ ከዓኒ ቀጻሊ ዝኾነ ስሕር፣ ተደጋጋሚ ዝኾነ ስሕር ብዛዕባኡ ክንዛረብ ኢና። ምሳይ ኣቡ ሓኒፋ ኣሎ። ሰላም ዓለይኩም ወራህመቱላሂ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ እንዳቕረብኩ፣ ጀዛከላ ኸይረን። እዛ መደብ እዚኣ ከምዚ ጌርካ ንኹላትና ንኽንጥቀም ዕድል ትበና ዘለኻ፣ ከምኡ ድማ ሰላም ኔትወርክ ብጣዕሚ እየ ዘመስግነኩም። ባረከላ ፊክ፣ ጀዛከላ ኸይረን። ንስኻ እውን ዓቢ ቀንዲ ንስኻትኩም ኢኹም። ንሕና እንታይ ኣለና፣ ንስኻትኩም ኢኹም እቲ ቀንዲ ኣስተምህሮ ካባኻትኩም እዩ ሰብ ብዙሕ ዝጥቀም ዘሎ ማለት እዩ። ባረከላ ፊክ ያ ሸኽና። ሎማዓንቲ እውን ከምኡ ዝተፈላለየ ክሳብ ሕጂ ዳርጋ ሓሙሽተ ክፋል ይኸውን ኣብቲ ናይ ዓይነታት ናይ ስሕር ዝብል ርኢና ኣለና እሞ፣ ናይ ሎሚ ብዙሕ ግዜ ሸኽ ኣቡ ሓኒፋ ብፍላይ ድማ ብስሕር ዝተጠቕዑ ሰባት እቲ ስሕር ወፂኡ እንዳበሉ እንከለዉ እንደገና እውን ይምለሶም። ስሕር ከይዱ እንዳተባሃለ፣ ጠፊኡ እንዳተባሃለ፣ እቲ ሕማማት ጠፊኡ እንዳተባሃለ መሊሱ እንደገና እውን ከም ሓድሽ ይትስእ ይረኣይ እሞ፣ ብሓፈሽኡ ስሕር ሙስተምር ዝበሃል ወይ ከዓ ቀጻሊ ዝኾነ ተደጋጋማይ ዝኾነ ስሕር እንታይ ማለት እዩ? ስለዚ ምናልባት ሎሚ እዚ ግንዛበ እዚ ነቶም ተተመላሊሱ ዘትዕቦም ዘሎ ኣብቲ ህይወቶም ኣዕርዮም ውሽጡ ክፈልጡሉ ዝኽእሉ መደብ እንሻ ኣላህ ክኾነልና ንትምነይ ማለት እዩ። ዝኾነ ሓሳባትን ርእይቶን እንተለኩም በዚ ዋትስኣፕ ናትና ጌርኩም ወይ ድማ ቀጥታ ብምድዋል ኣብ መሰንጀር ንዓይ እውን ክትድውሉለይ ትኽእሉ ኢኹም። ኣብ ሻሻ እውን ንህለኩም ኣብቲ ስክሪን ኣለኩም ቁፅሪ፣ በዚ ክትድውሉ ትኽእሉ ኢኹም ማለት እዩ። ዝኾነ ዓይነት ፀገማት ዘለኩም ብግሊ ይኹን ወይ ከዓ ብውልቂ እውን ሸኽ ኣቡ ሓኒፋ እውን ክትድውሉሉ ትኽእሉ ኢኹም ብናትና ቴሌፎን ጌርኩም። ስለዚ ስቕ ኣይትበሉ፣ ምስቲ ሕማም ምሳኻትኩም ዘሎ ስኒ ሒዝኩሞ ስቕ ኣይትበሉ። ኩሉ ግዜ እንድሕር ደኣ ሕማምኩም ትገልጹ ኾንኩም እዩ መድሃኒት ዝርከበልኩም ማለት እዩ። ኣቡ ሓኒፋ፣ ስለዚ ነቲ ስሕር ሙስተምር ንብሎ ቀጻሊ ዝኾነ ስሕር ኣሎ። ካብ መጀመርያ እሞ ንጀምር። ምናልባት እቲ ሓደ ሰብ ስሕር ተታሒዙ፣ እቲ ኣፋውሳ ተፈዊሱ ገለ ድሒኑ ካብቲ ጉዳይ ይኸይድ እሞ ከም ብሓድሽ ከዓ ልክዕ ከምቲ ዝነበሮ ኮይኑ ከዓ ይጅምር። ከምዚ ዓይነት ስሕር ከ ኣሎ ድዩ ንምዃኑ? ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሳሕቢሂ ወመን ዋላህ። ጠብዓን ኣድላይት ኣገዳሲ ዝኾነት ሕቶ እያ ኣብዚ ናይ ሒዝና ዘለና መደብ። ተደጋጊማት፣ ሙምኪን ወላ ተተሓተተት ሲ ወላ ተደጋጊማ እንድሕር ተመሊሱላ እታ ሕቶ እቲኣስ፣ ክንድቲ ዝግብኣ ጌርና፣ ያኒ፣ ንገልጻ ዝኣመሰለት እንታይ ዝበሃል ኣይኮነት ማለት እዩ። እቲ ሕቶታት ምስቲ ናይ ሕማም ዘሎ፣ ምስቲ ናይ ወፅዓታት ገሊኦም ዘሕልፍዎ ክመፅእ እንከሎ፣ እዚ እዋናዊ ዝኾነ ሕቶታት ክኸውን እንከሎ፣ ኣድላይነቱ ዓብዪ ይብል ማለት እዩ። ቀጻሊ ዝኣመሰለ ስሕር፣ ጠብዓን እታ ስሕሪ ንባዕላ፣ ቁርብ ትለይ እንድሕር ተመሊስና እንታይ ንብል ማለት እዩ ኣደምሶን፣ ከምቲ ካልእ ሕማማት ረብል ዓለሚን ስብሓን ወተዓላ ዝፈጠሩ እቲ ካልእ ሕማማት ኩሉ ብናይ ሜዲካል ብናይ ሕክምና ተወሰነ ተፈለጠ ዘሎ ሕማማት እዚ ኩሉ መን እዩ ፈጣሪኡ? ረብል ዓለሚን ስብሓን ወተዓላ እዩ ፈጣሪኡ። ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም ما أنزل الله داء إلا وأنزل له الدواء። ረብል ዓለሚን ስብሓን ወተዓላ ዘውረዶ ሕማም ወይ ድማ ዝፈጠሮ ሕማም፣ ነዚ ሕማማት እዚ ክፈጥሮ እንከሎ ረብል ዓለሚን ስብሓን ወተዓላ ኣብቲ እዋን እቲ እውን ንዕኡ ዝፍውስ ኣፋውስ ድማ ረብል ዓለሚን ስብሓን ወተዓላ ፈጢሩሉ ኣሎ። ስለዚ እቲ ሕማማት ንዓና ዝጓነፈና፣ ንዓና ንሓንሳብ ዝሃስየና፣ ዝጎድኣና ዝተፈላለየ ዓይነት ናይ ሕማማት ብረብል ዓለሚን ስብሓን ወተዓላ ዝመፅእ ካብ ኮነ፣ ከምኡ ድማ ሓደ ዓይነት ናይ ሕማም ንደቂ ሰባት ዝጎድኦምን ዝሃስዮምን እዚ ምኽንያቱ ብኤደ ሰብ ተገበረ ክኸውን ይኽእል እዩ። በቲ ሓገዝ ናይቶም ሸጣውንቲ ይኹን በቲ ተመክሮ ናይቲ ሳሕር እዞም ሰባት እዚኣቶም ዝኸድዎ ንኻልኦት ንኽጎድኡ ገለ ኢሎም ብኡ ደኣሉ ዝብገስ ዘሎ እምበረይ፣ እሱ እኮ ሕማም እዩ ከምቲ ካልእ ሕማማት ማለት እዩ። ከምቲ ልክዕ እቲ ካልእ ሕማማት ሙምኪን ይፍወስ፣ ወላ ምስ ተፈወሰ ሙምኪን ንእዋኑ ኣብቲ እዋን እቲ ኻላስ ከም ዝኸደ ኮይኑ ስምዖ ነቲ ሰብ፣ ኣብ ጥዕንኡ ምለስ፣ በቃ ኣብ ስርሑ የብል ማለት እዩ። ኻላስ ይጥክር የብል። ግን ድሕሪ ቁሩብ ትለይ እዋን ተመሊሱ ድማኒ የብሎ ማለት እዩ። ቀሰ እንዳበለ ኣብቲ ዝነበሮ ምለስ ማለት እዩ ሕማም እዚ። ሙምኪን እዚ ሕማም እዚ ክምለስ እንከሎ ምኽንያቱ ሓደ ካብ ክልተ ክኸውን ይኽእል እዩ ማለት እዩ። ኣደምሶን፣ እዚ ብዛዕባ ናይ ሕክምና ክንዛረብ እንከለና ማለት እዩ። ሙምኪን እዚ ሕማም እዚ ብፍጹም ኣይተፈወሰን ነይሩ። ሕርኽራኽ ተሪፍዎ ነይሩ። ፈቲ ሰብ እቲ ኣብ ሸለልትነት ምስ ኣተወ ገለ ብዙሕ ነገራት ዘጉድሎ ዘሎ ካብቲ ለበዋ ተለበዎ እቲ ሓኪም ወይ ድማ እቲ ማዕዳ ዝሃቦ እቲ ሓኪም ወይ ድማ መጠንቀቕታ ዝሃቦ እቲ ሓኪም እቲ ወዲ ሰብ ረሳዕ ብምዃኑ ይርሳዕ። ዳሕራይ እንታይ ክኾን ኣሎ ማለት እዩ? ነተን ዳርጋ ደቂሰን ዝነበራ ሕማማት መሊሰን የብላ ማለት እዩ። ይብርትዓ ወይ ድማ ከብል ጅምር፣ ከስፋሕፍሕ ጅምር ኣብ ውሽጢ። ወይ ድማ ዋላ እንድሕር ደኣ ተፈዊሱ እንድሕር ደኣ ነይሩ፣ ሰበብ ነይርዎ ኣብቲ ፈለማ እኮ ነዛ ሕማም እዚኣ ዘምጽኣ። ሙምኪን እዚ ሰብ እዚ ካይተፈለጦ ናብቲ ሰበባት እቲ ድማ እንታይ ዝበሃል የብል። ሕጂ ሙምኪን ናይ ዓይነት ናይ ብልዒ ክኸውን ይኽእል እዩ፣ ወይ ድማ ናይ መዓልታዊ ዘለዎ ንሱ ልምድን ኣመልን ገለ። ጠይብ፣ እቲ ናቱ ዘሎ ኣነባብሮ ሙምኪን ካብኡ እዩ እኮ ጀሚሩ ነይሩ። እቲ ቀዳማይ ሕማም ተፈወሰ። ማዕኑ ንክንደይ ኣቢልዎ፣ ኣቐንዚዎ፣ ንክንደይ ሃሲዎ፣ ጎዲእዎ፣ ተፈዊሱ። ግን እተን ጠባይ ሳተን እየን። እሱ እዩ እቲ ጠባይ ናቱ። እተን ጠባይ እቲኣተን ካይቀየረን እዚ ሰብ እዚ፣ ጠይብ፣ እታ ሕማም እቲኣሲ ብፍጹም ካብ ሕጂ ንንዮ ኣይትልግቡን እያ ኣይተብልን ኢኻ። ለኣኑ ዘምጽኣ ሓደ ካብቲ ጌጋ ዝኣመሰለ ጠባያ ዝነበሩ እንድሕር ደኣ ኮይኑ፣ እተን ጠባያት እቲኣተን እንድሕር ደኣ መሊሱ ድሕሪ ምፍዋስ እንድሕር ደኣ ቀጺሉ ገይርወን ድማ እቲ ሕማም እቲ ድማ መሊሱ ከም ብሓድሽ ድማ ክመጽእ እዩ። ስለዚስ ሙምኪን ከምቲ ሽጋራ ዝሰትዩ ሰባት ሓሚሙ ቢሉ ገለመታት ብሆስፒታል ምስ ኣተው ን2 ወርሒ ዝኸውን ሽጋራ ይሰቲ የብል ገለመታት ሽዑ ትፋወስ ሰሪሑ ቢሉ ምሻለካ ሰብዚ ብድድ ኢሉ ተሲኡ ከይዱ። ጠይብ፣ ዳሕራይ ኣብቲ ሕማቕ ኣመል ተመሊሱ ማለት እዩ። ሽጋራ ምስታይ ድዩ፣ መስተ ምስታይ ድዩ፣ ገለ ድዩ፣ ሕማቕ እንታይ ዝበሃል ዘለዎ። ሙምኪን ሰብዚ ብለይቲ ድቅስን ብሰንኪ እቲ ስራሕ ናቱ ብቐትሪ ይድቅስ። እዚ ድማዕዶ ድማ ሓደ ዓቢ ምኽንያት እዩ ንተፈላለየ ሕማማት ንኸምጽእ ነቲ ወዲ ሰብ። ስለዚ ሲ እንታይ እያ ዘላ እንታይ ዝበሃል ሕጽር ኣቢልና እቲ ተፈወሰ ሕማም ሃል ይምለስ ዶ? ይምለስ። እንተ ደኣ ተቦንቂሩ ዘየበለ ዘይተኣለየ እንድሕር ኮይኑ፣ ተረፍ እንድሕር ደኣ ደይርዎ፣ ወይ ድማኒ እተን ቀዳሞት ሰበብ፣ እተን ቀዳሞት ምኽንያታት ዘምጽኣ ነዛ ሕማም እዚኣ እንድሕር ደኣ ቀጺለን ተረኺበን ዳሕራይ ተመሊሱ ድማ እቲ ሕማም ከም ብሓድሽ ክንብል እዩ። ኣብቲ ናይ ስሕሪ ክኸውን እንከሎ ድማ ከምኡ ኣደምሶን፣ እዚ ኩሉ ኣብዚ እዋን ዘለናዮ ንሕና ክንሪኦም ከለና እዚ ናይ ስሕሪ ተቢሉ፣ ያኒ ስብሓንላህ ተዘውቲሩ፣ ክንድቲ ሙምኪን ኣብ 70ታት፣ ኣብ 60ታት፣ ኣብ 50ታት እቶም ኣቦሓጎታትና ኣቦታትና ገና ክዛረቡና ከለዉ ክንድዚ ንሕና ንሪኦ ዘለና ኣብቲ ዝተፈላለዩ ሕብረተሰባት ክንዲ ዝኣመሰለ ሲ ኣይረኣይን ነይሩ። ሓቂ እንታይ ደኣ ኮይኑ እቲ ሰብ፣ እንታይ እዩ ዝበሃል፣ ሃልቶም ስሕሪ ዝገብሩ በዚሖም፣ ሃል እዞም፣ ያኒ ስብሓን እቲ ፅልኢ ኣብ መንጎ ደቂ ሰብ ዝርከብ ድዩ በዚሑ፣ ከምዚ ዝኣመሰለ ነበር ናይ ቅድሚ ሕጂ እዚታት ኩሉ ክህሉ ክእል እዩ። ግን ደኣ ኸኒ እቲ ሰብ ካብ ዲን ስለ ዝረሓቀ፣ እታ ካብ ዲን ምርሓቅ እያ ተቐንዲ ነቲ ስሕሪ ተብሎ ማለት እያ። ተቐዳመይቲ ሰበብ። ጠብዓን ሃል እቲ ዲን ዘለዎም ኣይለግቦምን ስሕሪ? ላ፣ ኣይለግቦም ድሕር ደኣ ረብል ዓለሚን ደልዩ። ግን ደኣ ኸኒ ካብ ዝክር እቲ ኣዝካር ናይ ንግሆ ዘሎ፣ ናይ ምሸት ዘሎ፣ ቀቅድሚ ድቃስ ትስእ ምስ በልካ ንስኻ ዓይንኻ ቋሕ ምስ ኣበልካ ጋና ካብ ዓራትካ ከይወረድካ እንከለኻ ጠይብ ክትብለን ዝግብኣካ ኣዝካር ኣለዋ። እዚኣተንን እተን መከላኸሊ። ሓደ ሰብ ነዚኣተን እንድሕር ደኣ ዘይገብረን እንድሕር ኮይኑ እዚ ከምዚ ብቅድሚ ኣብቲ ቀዳማይ መስርዕ ኣንጻር ናይ ጸላኢኡ ብማዕዶ ኮይኑ ዝትኩስ ዘሎ እሞ ሰብ እዚ መከላኸሊ ዘይብሉ ብረት ዘይብሉ ሰው ኢሉ ጠጠው ኢሉ ዘሎ ኣፍ ልቡ ከፊቱ ከምኣ ኢኻ ኮንካ ዘለኻ ማለት እዩ። ኩላትና ኩሉ ሰብ እተን ኣዝካር ናቱ ዘይብለን፣ ያኒ፣ ቀጥ ኣቢሉ ዘይሕዘን፣ መዓልቲ መዓልቲ ዘይፍጽመን፣ ንዓተን ዘይገብረን፣ እዚ ያኒ ንስኻሲ ኣይትብልን ኢኻ፣ ኣይትደነቕን ኢኻ እንድሕር ሓደ መዓልቲ ብዓይኒ ተጎዲኡ ወይ ድማ ብስሕሪ ተጎዲኡ እንድሕር ርኢኻዮ። ስለዚ ሲ እተን ኣዝካር እቲ፣ ያኒ ሰለዋት ሓደ ሰብ እንተ ደኣ ጥዒምዋ እንተ ደኣ ተሳቕዩ ብስሕሪ፣ ጠይብ፣ ቀዳማይ ነገር፣ ነዚ ሰብ እዚ ዘብሎ፣ ያኒ እንታይ ኢና ንብሎ፣ ያኒ እዚ ሰብ እዚ ዝርድኦን ከምኡ ድማ፣ ያኒ ዝጥቀቀሉ እንታይ እያ? እንታይ እያ እታ ያኒ መጠንቀቕታ ዝወስዳ ኣብዚኣ? በጀካ ረብል ዓለሚን ስብሓነ ወተዓላ ተዘይኮይኑ እምበረ ካብ ከምዚታት ዝኣመሰለ ንዓኻ ከድሕነካ ዝኽእል ከም ዘየለ ትርዳእ ኣብታ ቀዳመይቲ። ካልኣይ ድማ እቲ ኣዝካር፣ እቲ ናይ መዓልታዊ ዘሎ ዱዓ ትገብሮ ንስኻ ማዕረ ክንዲ ምንታይ፣ ዓቢ ታራ ከም ዝፃወት ንዓኻ፣ ያኒ ከድሕነካ ካብ ከምዚታት ዝኣመሰለ ኢሉ ተበለ፣ ተኣዘዘ ስለ ዝኾነ ይርድኣካ ማለት እዩ። ሽዑ ነዚኣተን እንድሕር ደኣ ሓደ ሰብ ነፂግወን፣ ጠይብ፣ ያኒ፣ ሕጂ ካብ ዶሮና ዘሎ፣ ካብ ርስሓት ዘሎ ተሓፂቡ፣ ዳሕራይ ተኺሉ ድማ ናብቲ ጭቃ ቁምጣጣ ክብል እንከሎ መዓስ ደኣ ዝፀሪ ሰብ እዚ ማለት እዩ። ስለዚ፣ መብዛሕትኡ ሸኽ ኣቡ ሓኒፋ፣ ገለ ሰባት፣ ማለት ኣብቲ ሕማም ዝፀንሑ ወይ ከዓ ኣብቲ፣ ተጠቂዖም ዝፀንሑ እሞ በቲ ጉዳይ፣ ብድሕሪኡ ወላ እውን ምስ ሓወዩ፣ ሓዊና ኣብ ዝበሉሉ ግዜ ብቁርኣን ይኹን ብሩቅያ ሸርዕያ ኣብ ዝሓወዩ ግዜ ብምሉኡ እቲ ዝገብርዎ ዝነበሩ ብፍላይ ድማ ከምዚ ኣዝካር ይኹን ወላ ሰለዋት ይኹን እቲ ኣብ ዲን ጥብቕ ኢሎም ዝገብርዎ ዝነበሩ ኮምፕሊትሊ ዝገድፍዎ ኣለዉ። እዚ ሓደ ካብቲ ኣስባብ ምናልባት ክኸውን ይኽእል፣ ሃል ክኸውን ይኽእል ዶ እዚ? ስለ ዝገድፍዎ ድዩ? ወይ ከዓ እቲ ሰብ እቲ ምስኦም ኣሎ ዶ ደድሕሪኦም ዝኸይድ ኣሎ? ሕጂ ንኣብነት ሰባት፣ እንድሕር ስሕር ገይሮምሎም ሲ፣ እዚ ሰብ እዚ ኩሉ ግዜ ነቲ ናትካ ስሕር፣ ነቲ ገይርልካ ዘሎ ስሕር፣ እንዳሓደሶ፣ እንዳሓደሶ፣ በቃ ክሳብ መጨረሻ ምሳኻ ክቃለስ ዘሊ እውን ዶ ይኸውን? ስለዚ ካብዘን ክልቲአን እዚአን ሕጂ እቲ ምልክታት እንታይ ክትብለና ትኽእል? ጠይብ፣ ኦኬ፣ ሰለስተ ነጥቢ ነብል፣ ንሓዝ። እዚአን ሕጂ ክንብለን ዝፀናሕና ማለት እዩ። ቀዳመይቲ፣ ረብል ዓለሚን ስብሓነ ወተዓላ ንሓደ ሰብ፣ ጠይብ፣ ክጠቕሞ ደልዩ። እታ ጥቕሚ ንዓኻ ደሊልካ ዘሎ ረብል ዓለሚን ወይ እታ ጥቕሚ ደሊሉ ዘሎ ንኽስቶ ወይ ንኽስቶ ደሊላ ዘሎ ረብል ዓለሚን ስብሓነ ወተዓላ በቲ ንሳ ትፈትዎ ዝኣመሰለ ዝመፅእ ዓይነት ኣይኮነን እዚ ጥቕሚ እዚ። ዓሳ ኣን ተክረሁ ሸይ ወሁወ ኸይሩን ለኩም። ሓደ ነገር ኣሎ ንስኻትኩም ትፀልእዎ፣ ግን እስኻ እቲ ናትካ ዘሎ ዓቕሚ ሕልነትካን እቲ ናትካ ዘሎ ኣእምሮ እቲ ናትካ ዘሎ ኣስተረድኦ ፀቢብ ስለ ዝኾነ ንስኻ ፍጡር ኢኻ። ፅባሕ ክትርኢ ትኽእል። ኣነ ድሕሪ 5 ደቂቕ እንታይ ይኸውን እዩ ኣይፈልጥን እየ። ላ ተድሪ ነፍሱ ማዛ ተክሲቡ ገደን። ሓደ ወዲ ሰብ እንታይ እዩ ዝጓነፎ ፅባሕ? እንታይ እዩ ተፃሒፉሉ ዘሎ? እንታይ እዩ ተሓንጢጡሉ ዘሎ? እንታይ እዩ ተመዲቡሉ ዘሎ? እንታይ ኸይር ይኹን ዋላ ሸር ይኹን እንታይ እዩ ክፈልጦ ኣይክእልን ወዲ ሰብ። ግን ብሰበብ እዩ ዝኸውን እዚ ነገር እዚ። ንስኻ ሕጂ ናብታ ፅባሕ ትኸውን ነገር ንስኻ ሕጂ ትኸይድ ኣለኻ ማለት እዩ። ንስኻ ኩሉ ሎም መዓንቲ ትምድቦ ዘለኻ ገለመታት ዘሎ ገለመታት ምክን ሓንሳብ ከም ብሃንደበት ኮይኑ ዝጓንፈካ ዘሎ ምስለካ ንሓደ ሰብ ትራኸቦ እዋ ኮስቶ ኣይረኣኹኻን ክንደይ ዋርሒ ጌርና ገለ ጠይብ ፅባሕ ከምዚኣ ዘይንገብር ኢና ብሓንሳብ። እዚ ሰብ እዚ ብሃንደበት ኣይኮነን። እዚ በቲ ቀደር ናይ ረብል ዓለሚን ስብሓን ወተዓላ እታ ፅባሕ ደሊኹማ ዘለኹም ወይ ድማ ተበንዲባ ዘላ ተፃሒፋ ዘላ ንክትከውን ምእንታን ሎም መዓንቲ ተራኺብካ ተቋፂርካ ኣቢልካ ገለመታት ንፅባሕ ከምዚኣ ክንገብር ኢና ኢልካ እዚኣ ቆፀራ እዚኣ ሎም መዓንቲ ንስኻትኩም ዝኣሰርኩማ ኣብታ ድልየት ናይ ረብል ዓለሚን ስብሓን ወተዓላ ከተብፅሓካ ንዓኻ። ብሃንደበት ዝበሃል ወይ ሱድፋ ወይ ሙሳደፋ ዝበሃል ነገር ኣብዚ ዓለም የለን። ኩሉ ኣስባብ እዩ ረብል ዓለሚን ስብሓን ወተዓላ ገይሩሉ ናብቲ ደልይዎ ዘሎ ረብል ዓለሚን ስብሓን ወተዓላ ከብፅሖ ነቲ ወዲ ሰብ ማለት እዩ። ሕራይ ፈታ ቀዳመይቲ ዘላ ኣብዚኣ እንታይ እያ? ንሓንሳብ ረብል ዓለሚን ስብሓን ወተዓላ ንዓኻ ትጠቕመካ ጠይብ ንኽትረክብን እዚ ጠቕሚ እዚ ሙምክን ኣብዚ ዱንያ ዝኸውን ይኽእል እዩ። ሕጂ ወይ ድሕሪ ዓመት ወይ ድሕሪ 10 ዓመት ኣለኻ እንድሕር ኮንካ ረብል ዓለሚን ስብሓን ወተዓላ እንተ ደኣ ክሳብ ሽዑ ስብሓንላ ከም ትነብር እሞ እዛ ጠቕሚ እዚኣ ሎማዓንቲ ብሰንኪ ኣትሳቐይ ዘለኻ ድሕሪ 10 ዓመት ዝኸውን ክትጠቕመካ እያ ረብል ዓለሚን ስብሓን ወተዓላ መዲብዎ ዘሎ። ሎማዓንቲ ንስኻ ከምዚኢታት ዝኣመሰለ ንስኻ ትፀልኦ ነገራት ትወድቕ። ጠይብ እዚ ትቃለስ ንስኻ ንኽትኣልዮ ግን ረብል ዓለሚን ስብሓን ወተዓላ ኣይደልያን። ን30 ዓመት ዝኸውን ሰይድና ዩሱፍ ዓለይሂ ሰላም ካብ ኣቦኡ ተፈልዩ ን30 ዓመት ዝኸውን እቲ ስቓይ ናቱ ከምኡ ድማ እቲ ስቓይ ናይ ኣቦኡ። ጠይብ እቲ ስቓይ ናይ ኣቦኡ እኮ ኸላስ ኣይበለን ኣይቀበፀን እቲ ኣቦ ክሳብ ትራኸቦ ንዩሱፍ ሲ ጠይብ ከም ዘሎ ይስምዖ ነይሩ ይፍለጦ ነይሩ እዚ ወዱ። ጠይብ ብኸምኡ ዝኣክል እሱ እንዳተሳቐየ የሕሊፍዎ 30 ዓመት። ዩሱፍ ዓለይሂ ሰላም ካብ ኣሕዋቱን ካብ ኣቦኡን ተፈልዩ ን30 ዓመት ዝኸውን ግን ደኣ ኸኒ እታ ደልይዋ ዝነበረ ረብል ዓለሚን ስብሓን ወተዓላ ወይ ድማ ደሊሉ ዘሎ ንዩሱፍ ዓለይሂ ሰላም ኣብቲ ቦታ እቲ ንኽበፅሕ ኣብታ ደረጃ እቲኣ ንኽበፅሕ ዩሱፍ ዓለይሂ ሰላም ንሳቶም ኣብ ፍልስጢን ይነብሩ ነይሮም። ከመይ ገይሮም ደኣ ኣብ ዓዲ ግብፂ ከይዶም ሲ ዩሱፍ ዓለይሂ ሰላም ካብቶም ዓበይቲ መራሕቲ ንኽኸውን ኢላ በዚ ስቓይ እዚ ክሓልፍ ኣለዎ። ከምኡ ድማ ረብል ዓለሚን ስብሓን ወተዓላ ንሓደ ሰብ ጠይብ እዛ ነገር እዚኣ ሕጂ ፀሊእዋ ዘሎ ሳቅያቶ ዘላ ገለ ናብ ምንታይ እያ ተብፅሖ ረብል ዓለሚን ስብሓን ወተዓላ ደልዩሉ ዘሎ ንኽትኮኖ ምእንታን እዚኣ ሰበብ ንኽትኮኖ ምእንታን እዚ ቀፃሊ ኾነሉ። እዚ ሰበብ እዚ ዘይቋረፅ ዘሎ ኣኸ ፈዋስ ወሲደ እቲ ናይ ስብሓንላ እቲ ናይ ሕክምና ዘብሎ ዝህቦ ኩሉ ዳርጋ ኣቢለዮ ረኺበ ፈፂመዮ ናይ ሩቅያ ገይረ ንክንደይ እንታይ ዝበሃል ዝኸውን ግን ይቕፀል ኣሎ ክበሃል እንከሎ ሙምኪን እንታይ ንብል ማለት እዩ? ናይ ግድን ኣይኮነን ንስኻ ትደልዮ ዘለኻን ንስኻ መዲብካዮ ዘለኻን ዝኸውን። ሙምኪን እዛ ነገር እዚኣ ጠቃሚ ትኾነካ ኣብ ዱንያ መዓስ እዩ እቲ ጥቕሚ ናታ ዝረኣይ ኣላሁ ኣዕለም። ግን ረብል ዓለሚን ስብሓን ወተዓላ እዚኣ ኼር ብምዃና ከምኡ ኢልካ ቀፂልካ ንስኻ ዋላ እዚ ስቓይ እዚ እንዳተፃወርካዮ ክተሕልፎ ደልዩካ ኣሎ እንድሕር ኮይኑ ረብል ዓለሚን ስብሓን ወተዓላ እዛ ነገር እዚኣ ክንቅበል ኣለና። ክንቅበል ኣብቲ መጨረስቱ ንሕና ሒኽ ንብል ገለመታት ድሕን ግን መጨረስታ ሓደ ሰብ ሙምኪን እንታይ ክፈልጥ ኣለዎ ማለት እዩ? ንሓንሳብ እኮ ኣሎ ኼር ረብል ዓለሚን ስብሓን ወተዓላ ዝደልየልካ በቲ ንስኻ ዘይትፈትዎ ብስኻ ኤህ ዘብለካ ዘሎ ዘሳቅየካ ዘሎ ሎም መዓንቲ ዝመፅእ ሓደ ኼር ስለ ዘሎ ንስኻ እውን ክትፃወሮ ነዚ ነገር እዚ ክትብል ኣለካ ማለት እዩ። ነታ ነፍስኻ ክተለማምድ ኣለካ። ንሓንሳብ እዚ ድልየት ናይ ረብል ዓለሚን ስብሓን ወተዓላ ክኸውን ይኽእል እዩ። በቲ ሓደ ሸነኽ ማለት ከምቲ መቕፊራ ሊዘንብ ኣው ረፍዕ ሊደረጃ እዛ ዱንያ እዚኣ እኮ ኣይኮነትን እታ ቀንዲ ትግድሰና ኣደምሶን ወይን ረብል ዓለሚን ስብሓን ወተዓላ ኣብዚ ኣይኮነን ኩሉ ንስኻ እቲ ኼር ትደልዮ ዘለኻ ክትሕልፎ ደልየካ። ሙምኪን ረብል ዓለሚን ስብሓን ወተዓላ ኣብቲ ቀፃሊ መጨረስታ ዘይብሉ ህይወት ናይ ዝመፅእ ዘሎ ኣብኡ ዘዝበለፀ ክበካ ረብል ዓለሚን ስብሓን ወተዓላ ምእንታን እቲ ዝለዓለ ደረጃ ክበካ ምእንታን ሙምኪን ንስኻ ዝኣመሰልካ ሰብ በጀካ ተሳቂኻ ኣብ ስውነትካን ኣብ እንታይ ዝበሃል ምሻለካ እሞ ተፃዊርካዮ በቲ ተፃወርነት ንስኻ ትረኽቦ ዘለኻ ፃማ ናይዚ በቲ ተፃወርነት ንስኻ ትረኽቦ ዘለኻ ኣጅሪ ብኡ ደኣልካ ንስኻ እቲ ዝለዓለ ደረጃታት ረብል ዓለሚን ስብሓን ወተዓላ ደሊልካ ዘሎ ክትበፅሖ ትኽእል እምበረይ ሎማዓንቲ እንድሕር ደኣ ረብል ዓለሚን ኣድሒኑካ ሎማዓንቲ እንድሕር ደኣ ረብል ዓለሚን ስብሓን ወተዓላ እታ ደልያ ዘለኻ ዓፍያን ሽፋእን እንድሕር ደኣ ሂቡካ ሙምኪን ንስኻ ስብሓንላ ሰንከልከል ኢልካ ንቁልቁል ኣፍካ ተደፊእካ ካብቲ ናይ ቅድሚ ሕጂ ዝነበርካዮ ወይ ድማ ካብቲ ቅድሚ ሕጂ ዝነበርካዮ ዝደኸመ ዓይነት ናይ ኢማን ኣሕዲርካ ንስኻ ሰንከልከል እንዳበልካ ክትነብር ክትሕልፎ ትኽእል ኢኻ። እንታይ ዝበሃል ናትካ ሞይ ተጠቐምካ ንስኻ እቲ ጥቕሚ ናይ ወዲ ሰብ ረብል ዓለሚን ስብሓን ወተዓላ ዝያዳ ስለ ዝፈልጦ ረብል ዓለሚን ስብሓን ወተዓላ ንዓኻ ዘዝበለፀ ምእንታን ክበካ እቲ በቲ ንስኻ ዘይትፈትዎ ክኸውን ይኽእል እዩ። ዓሳ ኣን ትክረሁ ሸይኣን ወሁወ خير لكم وኢልና ረሱሉላሂ ሰለላሁ ዐለይሂ ወሰለም በቲ ሓደ ሸነኽ ድማ طيب إن الله إذا أحب عبدا ابتلاه። ረብል ዓለሚን ስብሓነ ወተዓላ ንሓደ ሰብ እንድሕር ደኣ ፈትይዎ የጻብበሉ እቲ ናብራ ናቱ። እዚ ኣንጻር ናይቲ ኩሉ ወዲ ሰብ ዝብሎ ዝጽበዮ ንሓንሳብ እንተ ደኣ ረብል ዓለሚን ፈትዩኒሲ ረብል ዓለሚን ስብሓነ ወተዓላ እቲ ናብራ ናተይ ደኣሉ ከለስልሶ ከጣጥሖ ትጽበዮ እምበረ የጻብበለይ። እዋ ንሓንሳብ እንድሕር ደኣ ረብል ዓለሚን ፈትዩካ የጻብበልካ እቲ ናብራ ናትካ። እንተ ደኣ ጸሊኡካ طيب ደልዮ ዘለኻ ኩሉ ረብል ዓለሚን ስብሓነ ወተዓላ ፋሕ ኣቢሉ በካ። ለኣኑ ድምፅኻ ሰማዕ ኣይደሊ ወላ ክሪኤካ ኣይደሊ። ንስኻ ከምኡ ኢልካ ንስኻ ርምሱስ ስለ ዝኾንካ ኩሉ ደልዮ ዘሎ ሂበካ። ሓንሳብ እውን ከይሓተትካ ከለኻ ትደልዮ ዘለኻ መበካ ንስኻ ኣብኡ ዓሺኻ طيب ረሲዕካ ዘንጊዕካ ክተሕልፎ እቲ ህይወትካ ድሕሪ በቲ ናይ መጨረስታ ነገራት ትገብሮ ዝነበርካ ንስኻ ዘንጊዕካ ከለኻ ሪሕካ ከለኻ ረብል ዓለሚን ስብሓነ ወተዓላ ምእንታን ብኡ ኸውን እቲ ሒሳብ ብኡ ኸውን እቲ ናትካ ዘሎ እቲ ሕቶታን እቲ እንታይ ዝበሃልሲ ረብል ዓለሚን ስብሓነ ወተዓላ ንሓደ ሰብ እንተ ደኣ ጸሊእዎ ደኣሉ ዝህቦ ንሓንሳብ ያኒ ንሓንሳብ ንኩሉ ኣይኮነን ግን ንሓንሳብ ረብል ዓለሚን እንድሕር ደኣ ጸሊእዎ ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ምናልባት ናይ ቴክኒካ ነይራ። ኣሰላሙ ዓለይኩም ኣቡ ሓኒፋ መፂኻና ሓያክ ኣለኻ። እዋ ኣላህ ገለ ኣቲካ ነይሩ መስለኒ። ትፈደል። ንሓንሳብ ኣደም ሰንሓወይ እንተ ደኣ ፈትይዎ ረብል ዓለሚን ስብሓነ ወተዓላ ሓደ ሰብ የጻብበሉ ኣብቲ ናብራ ናቱ طيب ምእንታን እቲ ሒሳብ ናቱ ቀሊል ክኾነሉ ከምኡ ድማ ሰብ እዚ እንድሕር ደኣ ጻቢብሉ ረብል ዓለሚን ስብሓነ ወተዓላ እቲ ጥቕሚ ናይ ዓፍያ ይፈልጦ ይስምዖ ሽዑ እቲ ጥቕሚ ናይቲ ኩሉ ረብል ዓለሚን ሂብዎ ዝነበረ ሽሻየን ገለመታት ሽዑ ይስምዓካ ንዓኻ። ያኒ ሓደ ሰብ ንሓንቲ ኒዕማ ክጎድል ከሎ ማለት ክትጎድል እንከላ ምስ ተሓበት طيب ደኣልካ ንስኻ ትፈልጦ እቲ ትርጉም ናታ። ስለዚ ዝተቐዳመይቲ ዘላትና ኣብዚ ለኣኑ ክሕተት እንከሎ እዚ ኣኺ ነዊሕ ኮይኑ እቲ እንታይ ዝበሃል ናተይ طيب ረብል ዓለሚን ስብሓነ ወተዓላ ፈትወካ ስለ ዝኾኑ ክትከውን ትኽእል እያ። ሓደ ሰብኣይ መፂኡ ንረሱሉላሂ ሰለላሁ ዐለይሂ ወሰለም ኢልዎ ያ ረሱሉላህ إني أحبك ያኒ ኣነሲ ፈትወካ እየ ብጣዕሚ እኮ እየ ዝፈትወካ እንታ ረሱሉላህ ፈኢሎሞ ረሱሉላህ ሰለላሁ ዐለይሂ ወሰለም ተጠንቀቕ እንታይ ኢኻ ትብል ዘለኻ እስኪ ኣስተባህል ኣስተውዕል طيب ተጋጊኻ ከይትኸውን ላ እዚኣ ተጋጊኻ ደሎ ኣይፈትወካ እየ ረሱሉላህ ፈኢልዎ ረሱሉላሂ ሰለላሁ ዐለይሂ ወሰለም طيب ኢልዎ እንተ ደኣ ንዓይ ፈቲኻኒ ረብል ዓለሚን ስብሓነ ወተዓላ ክፈትወካ እዩ። ንላህ ኢልካ ትፈትወኒ ዘለኻ ንዓይ እምበር ንመልክዓይ ንኻልእ ኢልካ ኣይኮንካን። ኣነ ልኡኽ ናይ ረብል ዓለሚን ስለ ዝኾንኩ طيب ራሕማ ካብ ረብል ዓለሚን ዝመፅኡኻ ስለ ዝኾንኩ ኢኻ ንዓይ ፈቲኻኒ ፈረብል ዓለሚን እንድሕር ደኣ ፈቲካ ኢሎሞ እንተ ደኣ ሓደ ሰብ ረብል ዓለሚን ፈትይዎሲ እቲ ናይ ረብል ዓለሚን ስብሓነ ወተዓላ ዘሎ ፈተናታት እቲ ናይ ረብል ዓለሚን ስብሓነ ወተዓላ ዘሎ እንታይ ኢና ንብሎ ከምዚ ሽግራት ገለመታት ሲ طيب ቀልጢፉ እዩ ዝወርዶ። ካብ ማይ ካብ እቲ ማይ ካብ ጎቦ ክወርድ እንከሎ እዚ ማይ ጫዕጫዕ ገለመታት ንብሎ እዚ እንታይ ዝበሃል ሪኢኻ ኣላ ሸላ ገለ ንብሎ እቲ ማይ ክወርድ እንከሎ ጎቦ ማዕረ ክንዲ ምንታይ ይቅልጠፍ እዩ ኢሎም ካብኡ ዝቐልጠፈ እቲ ናይ እቲ መሳኢብ እቲ እንታይ ዝበሃል ዝወርደካ። ስለዚ ተጠንቀቕካ ንስቆልካ ናይ ቃሕ ዝበለካ ናይ እንታይ ዝበሃል ስቆልካ ኣይትበሎ ኢኻ ኢሎም ያ ረሱሉላህ ፍዕለን ፈትወካ ያኒ ማለት እቲ ናይ ኢማን በፂሑ ዘለኹ ሲ ድልዱል እዩ ክቕበሎ ክእል እየ። طبعا لا يتمنى الإنسان المصائب من الله سبحانه وتعالى طيب ولكن እንተ ደኣ እዚ ነገር እዚ እንድሕር ደኣ ተጓኒፍዎ طيب ክፅመም ኣለዎ እቲ ሰብ እዚ ክፈልጥ ኣለዎ እዚኣ ኼር ኣለዋ ክትከውን ትኽእል እያ። ስለዚ እቲ ሙእሚን እንታይ ይብል ማለት እዩ ኣንታ ረብል ዓለሚን እንተ ደኣ ኼር ኣለዎ እንድሕር ኮይኑ እዚ ሕማም ኣነ ዘለኒ طيب ክተልቅቐለይ ክትኣልዮ በጀካኻ ክኣልዮ ዝኽእልን በጀካኻ ክለቆ ዝኽእልን ንዓይ ከሕውየኒ ዝኽእል በጀካኻ የለን። ልበይሲ ወላ ክንዲ ፀፀር ትኾን ናብ ካልእ ቆላሕ ኣይትብልን እያ። ንዓኻ ጥራይ ደኣለይ ኣንታ ረብል ዓለሚን ዝልምን ኣባኻ ደኣለይ እቲ ተስፋ ናተይ ዘውዕሎ እምበረይ ካብ ካልእ ተስፋ ዘውዕሎ የብለይን። ላ ዶክተር ወላ እንታይ ዝበሃል ይኹን ኣበደን ተስፋ ናተይ ናባኻ እዩ። ኣነ ከም ሰበብ እየ ዝገብሮ ዘለኹ። ኣንታ ረብል ዓለሚን ኼር ኣለዎ እንድሕር ኮይኑ ንዓይ ቀልጢፍካ ክተሕውየኒ ኣብ ዝቐልጠፈ እንታ ረብል ዓለሚን ኣሕውየኒ ካብዚ ኣነ ዘለኹዎ ስቃይን ሕማምን ገለመታት እንተ ደኣ ፈሊጥካ ኣለኻ ያ ረብል ዓለሚን سبق في علمك يا رب العالمين طيب እንተ ደኣ ካብቲ ትፈልጦ እንተ ደኣ ኮይኑ ኣነሲ ኣብ ከምዛ ዘለኹዋ ክቕፅል ክሳብ እታ ንስኻ ደሊኻ ዘለኻ እዋን ትመፅእሲ ክቕፅል እንተ ደኣ ደሊኻ ኣለኻ እንተ ረብል ዓለሚን ንዓይ ሰብርን ክእለትን ሃበኒ ኢሉ ዱዓ ገብር ማለት እዩ። ፈታ ቀዳመይቲ ነጥቢ እዚኣ ኣደም ሰንሓዊ ተሓዘለይ ወላ እንድሕር ደኣ ንውሕ ኣቢልና طيب እቲ ርድኦ ኣለዎ ንሓንሳብ እኮ ድሌት ናይ ረብል ዓለሚን ስብሓነ ወተዓላ خلاص ድሌት ናይ ረብል ዓለሚን ካብ ኮነ እቲ ድኽመት ናይ ሕክምና ኣይኮነን። ድኽመት ናይቲ ኣፋውስ ንሕና ንወስዶ ዘለና ኣይኮነን። ንሓንሳብ ዋላ ንሕናሲ ክንድቲ ዝግብኦ ሕኾ ኣይንብለና ኣለና፣ ኣይንብልን ኢና። ንሕና እቲ ዝግብኣናን እታ ትከኣለናን ክንድቲ ዓቕሚ ናይቲ ፍጡር ንገብር ኣለና። ግን መጨረስትኡ እሱ ይኮነን ባዕሉ ዝሰርሕ፣ ዘስርሖ ነዚ ነገር እዚ፣ ነቲ ኣፋውስ ይኹን ነቲ ኩሉ፣ ጠይብ፣ ከም ፈውሲ ዓይነት ንሕና ነብሎ ዘለና ጌርና ንወስዶ ዘለና ወይ ድማ ንደልዮ ዘለና ሲ፣ ረብል ዓለሚን ስብሓነ ወተዓላ ኩን ምስ ዝበሎ ደኣሉ ዝኸውን እምበሪ፣ ብዘይ ኩን ናይ ረብል ዓለሚን ስብሓነ ወተዓላ ከም ዘይከውን እዚ ነገር እዚ ተቐዳመይቲ ነጥቢ ክነብል ኣለና ማለት ክነስተብህል ኣለና። ተኻልኣይቲ ነጥቢ ኣብዛ ሕቶ ዝሓተትካያ፣ ኣደምሰን ሓወይ፣ ካብ ምንታይ ኮን ክኸውን ይኽእል እዩ እዚ ነገር እዚ? ሃል እዞም ሰባት እዚኣቶም ሲ ንሓንሳብ፣ ጠይብ፣ ኣብቲ እዋን፣ ያኒ ምፍዋስ ክኾኑ ከሎ ሽዑ በቲ ድልየት ንዓኣቶም ኣብዛ እዋን እዚ ኣብፅሕዎም ዘለዎ እቲ ስቓይ ይኹን እቲ ሕማም ይኹን ገለመታት እዞም ሰባት እዚኣቶም ለስሊሶም ኣለዉ። ልቦም ለስሊሱ ተርኪሱ ቢሉ ገለመታት፣ ጠይብ፣ ናብ ረብል ዓለሚን ዱዓ እንዳገበሩ እቲ ኣፋውስ ወስዱ። ጠይብ፣ ድሓራይ ሒሽ ምስ በሎም፣ ያኒ ምስ በሉ፣ ያኒ ጥዕና ገለመታት ምስ ከስተማቕርዎ ምስ ጀመሩ ገለመታት ኣብቲ ዝነበርዎ ናይ ድኽመት ናይ ኢማን ይምለሱ። መብዛሕትኡ ሰብ እዚኣ እያ ተብሎም። ያኒ ትጓንፎም። ኣደምሶን፣ ካብቲ ኣነ ንስኻን ኩሉ እስላማይ ዝፈልጦ፣ ወላ ክስታናይ ይኹን፣ ወላ ያኒ ሃይማኖት ዘይብሉ ይኹን፣ ኣደምሶን ሓወይ፣ ኣብታ እዋን ናይ ፀበባ ናቱ፣ ኣንታ ፈጣሪ፣ በጀካኻ ካልእ ክእለት ዘለዎ ከም ዘየሎ ኣምን ስለ ዝኾንኩሲ፣ ንዓይ ካብዛ ዘለኹዋስ ኣሕውየኒ ተይልዎ ረብል ዓለሚን ስብሓነ ወተዓላ ኣሕውዮ ነዚ ሰብ እዚ። እሱ ሙእምን ኣይኮነን፣ የሁዳዊ፣ ህንዱስ ወላ ኣብዛ እዋን እዚኣ ንዑን ረብል ዓለሚን ነታ ጥቕሚ ኢሉ ግን ዱዓ ክገብር እንከሎ ብተውሒድ እዩ ንዕኡ እንታይ ዝበሃል ኣቢልዎ ማለት እዩ። ያ የሱስ ገለመታት ተይሉ እዚ ረብል ዓለሚን ስብሓነ ወተዓላ ደልዮ ዘሎ ሂዋን ኢላ እንተ ደኣ ደልዩ ረብል ዓለሚን ስብሓነ ወተዓላ ብኻልእ ምኽንያት ግን ረብል ዓለሚን ስብሓነ ወተዓላ ነዚ ሰብ እዚ ክህቦ እንከሎ፣ ጠይብ፣ ኣንታ በጀካኻ ካልእ ዘየለ መላኺ ናይዚ ዓለም፣ ጠይብ፣ ያ ማሊክ ልኮን፣ ንስኻ ኢኻ ሓደ፣ ጠይብ፣ ነዚ ዓለም እዚ ኩሉ ተመሓዳድሮ ዘለኻ፣ ሓተካ ኣለኹ በቲ ንስኻ ትፈትዎ ሽማት ኢሉ እንድሕር ደኣ ንረብል ዓለሚን ስብሓነ ወተዓላ ዱዓ ገይሩሉ፣ ኣብዛ እዋን እዚኣ ክጠልቦ እንከሎ፣ ክሓቶ እንከሎ ንረብል ዓለሚን ስብሓነ ወተዓላ፣ ጠይብ፣ ብተውሒድ እዩ ሓቲትዎ። ንዕኡ፣ ጠይብ፣ ፍልይ ኣቢሎ ካብቲ ካልእ ኩሉ ብዘይ ምኽንያት ደቂ ሰባት ዘሻርኽዎ ዘሎ ረብል ዓለሚን ስብሓነ ወተዓላ ፍልይ ኣቢሉ ረብል ዓለሚን ስብሓነ ወተዓላ ክሓቶ እንከሎ ረብል ዓለሚን ስብሓነ ወተዓላ ህዎ ተደልዮ ዘሎ። መብዛሕትኡ ሰብ ድማ ኣብ ግዜ أفمن يجيب المضطر إذا دعاه ያኒ ስብሓን ገሊኦም ኣለዉ ካይተበሎም፣ ያኒ ካይተሰምዖም እውን ዱዓ ክገብሩ እንከለዉ ንሳቶም ሲ ሙምኪን ኣብታ ሰዓት ልእጃባ ረብል ዓለሚን ስብሓነ ወተዓላ ዝቕበለላ ነቲ ዱዓ ክትከውን ትኽእል። ሙምኪን ኣብዛ እዋን እዚኣ ረብል ዓለሚን ስብሓነ ወተዓላ፣ ጠይብ፣ ነዚ ሰብ እዚ ተወፂዑ ስለ ዘሎ እታ ደልይዋ ዘሎ ንሱ እታ ለመና ናቱ ረብል ዓለሚን ስብሓነ ወተዓላ ቅበላ ይህቦ እታ ደልይዋ ዘሎ። ግን ኣብዚ ኮነን ዝምዘን እዚ ሰብ፣ ዝምዘን እዚ ሰብ እዚ ብሓቂ መዓስ ይመስለካ ኣደምሶን? እንተ ደኣ ረብል ዓለሚን ኣውፅዎ፣ እንተ ደኣ ረብል ዓለሚን ኣውፅዎ ካብዚ ፀበባ እዚ እንታይ ዝኣመሰለ ካልእ ዓይነት ናይ ያኒ ርክብ ምስ ረብል ዓለሚን ስብሓነ ወተዓላ ክሕድር እዩ። ፈረብል ዓለሚን ኣብታ እዋን ፀበባ እታ ልቡ ትርክስ ምስ በለት፣ ምስ ለስለሰት፣ እቲ ነፍሱ ያ ረብ ኢሉ ክሓቶ እንከሎ ረብል ዓለሚን፣ ፈረብል ዓለሚን ስብሓነ ወተዓላ ቅንጥጠሉ እታ ደልዩ ዘሎ። ግን ደኣ ኸኒ ሃለ እዞም ሰባት እዚኣቶም ተመሊሶም፣ ጠይብ፣ እቲ ናይ ቅድሚ ሕጂ ዝነበረ ጌጋ ካብ ረብል ዓለሚን ክቕሞ ዝነበሩ ተረዲእዎም ይቕፅሉ ዶ ናብ ረብል ዓለሚን ተፀጊዖም ወለላ? እዚ ድማ ዓቢ ጽልዋ ኣሎ ኣብቲ ናይ እንታይ ዝበሃል ማለት እዩ ኣደምሶን። ስለዚ እንሻላ ክንቅፅላ ኢና ኣቡ ሓኒፋ። ሕጂ ግን ዝኾነ እንተኣሽሙ ኣለና መሰጋገሪ። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና፣ ምሳና ፅንሑ። ክቡራት ተዓዘብቲ ቴሌቪዥን ሰላም፣ በዚ ዝስዕብ ቀጥታ ፈነወ ክትከታተሉ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ኣስላማይ ኣብ ደገ ስላማ እየ፣ ኣብ ውሽጢ ስላማ እየ፣ ክሸይጥ ከለኹ ስላማ እየ፣ ምስ ሰብ ክራኸብ ከለኹ ኣስላማ እየ። ካብቲ ዲን እስላም ኣይብልን እየ ማለት ኣይፍለይን እዩ። ተኣማንነት፣ ፍርቂ ተኣማንነቶም ንኤርትራ፣ ፍርቂ ተኣማንነቶም ከዓ ንኻልኦት ንኢትዮጵያን ንትግራይን ዝኾኑ ኣብ ውሽጡ ጸኒሖም ነቲ ናይ ደላይ ፍትሒ ቃልሲ ክጎትዎ ስለ ዝጸንሑ እዩ። እቲ ቀዳማይ ዔብ ወዲ ሰብ ዘለዎ ከልግሶ ዝግባእ ድንቁርና እዩ። ዲን እንዳገበርና ከለና ኣጅር እንዳደለናስ ከመይ ጌርካ ከምዚ ኣይትግበሩ ትብለና ኣለካ ኢሎም ኣይቅበሉኻን እዮም። ከቢድ እዩ ግን ቃልሲ ድማ ኣይተርፍን እዩ። ዝተፈተና ዓለት ኢና፣ ዝተፈተና ተኣሽሙ ኢና። ካብ ዝኸፍእ ድማ ኣሎ ክብር፣ መን ከማና፣ ትዕቢት፣ መን ከማና። እዚታት ኩሉ ሕማም ናይ ልቢ እዩ፣ ሕማም ናይ ነፍሲ እዩ። ፈቲና ጸሊና ሓደ ሓቂ ኣሎ። እንታይ እሱ ኸዓ መንግስቲ በይኑ እዩ፣ ሃገር በይና። ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸዓ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪፀ ከምፅአ ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም ይራኸበና። ሰላም ዓለይኩም ወራህመቱላህ ወበረካቱ። ክቡራት ተኸታተልቲ፣ ድሕሪ መሰጋገሪ ተመሊስናኩም ኣለና። ሕጂ እውን ምሳና ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ወራህመቱላህ ወበረካቱ። ኣቡ ሓኒፋ። ኦኬ፣ ምናልባት ኣቡ ሓኒፋ ክኣትወና ኢንሻኣላህ። ክንቅጽል ኢና ክሳብ እሱ ዝመጻና ማለት እዩ። እምበኣር ሕጂ ኣበይ ይዛረብ ነይሩ ሸኽ ኣቡ ሓኒፋ? ዝሓለፈ ግዜ ናይ ሓምሻይ ክፋል ኣለና ሎሚ ብዛዕባ ናይ ስሕርን ዓይነታቱን፣ ክንደይ ዓይነት ስሕር ከም ዘሎ፣ ነፍሲ ወከፍ ስሕር ንበይኑ እንታይ ምዃኑ ንሪኦ ነርና ማለት እዩ። በቲ ንሪኦ ነበርና ድማ ዕላጅ ናቱ እንታይ ምዃኑ፣ ኣብ መጨረሻ እውን ዓመተን ዝኾነ ወይ ከዓ ሓፈሻዊ ዝኾነ ዕላጅ ናይ ኩሉ ስሕር ብኸመይ ክዕለጅ ዘለዎ ዝብል እውን ኢንሻኣላህ ፕሮግራም ጌርና ነዚ እውን መደብ ኣሎ። ቀጻሊ ዝኾነ መደብ ስለ ዝኾነ ኩላትኩም ክትከታተልዎ ይላበወኩም ማለት እዩ። ብፍላይ ድማ በዚ ከተሓሳዝ ደሊ ኣብ ሱሄል ሳት ካልኣይ ኢና ዘለና። ምናልባት ካልኦት ሰባት ዘይፈለጥኩሞ፣ ሱሄል ሳት ካልኣይ ኣብ ዓረብ ሳት ትረኽብዎ ኢኹም። 11,310 ቨርቲካል ትረኽብዎ ኢኹም። ሲምቦል ሬት 3,000። ኣብ ናይ ናይል ሳት መብዛሕትኡ ግዜ 2,700 ዝመጽእ፣ ኣብዚ ግን ሲምቦል ሬት 3,000 ይመጽእ ማለት እዩ። ቨርቲካል 11,000 310 ሶሄል ሳት ኣብ ዓረብሳት ክትረኽቦ ትኽእሉ ኢኹም። ምናልባት ቁሩብ ናይ እቲ ኣንፈት ናቱ ቁሩብ ኢኹም ቀይር ተብልዎ እምበር ብዙሕ ተኣሽሙ የብሉን። ስለዚ እንሻኣላህ ኣብ ዝኾነ ቦታ ክትከታተሉን ሕቶታትኩም ድማ በቲ ናይ ዋትስኣፕ ክትሰዱልና ንላበወኩም ማለት እዩ። ባረከላ ፊኩም። ምሳና እውን ሕጂ ሸኽ ኣቡ ሓኒፋ ኣሎ። ሰላም ዓለይኩም ኣቡ ሓኒፋ። وعليكم السلام ورحمة الله تعالى وبركاته ኣደምሶን። الله يسلمك ኣቡ ሓኒፋ፣ ሓምዱሊላህ ዓለ ሰላማ። الله يسلمك። ንሕናስ ፈሪሕና ነርና፣ ብኡ ገይሩ ገለ ከይዱ ከይከውን ኢልናካ ናብ ገለ ስራሕ። ከምቲ ትፈልጦ ናይ ቴክኒካል ገለ ይቋራረጽ፣ እወ፣ ይቋራረጽ ነይሩ። ኣልሓምዱሊላህ ዓለ ሰላማ። ጠይብ፣ ኣቡ ሓኒፋ፣ ምናልባት ሕጂ እቲ በፂሕናዮ ዘለና እቲ ስሕር ሕጂ ንብሎ ዘለና ሙስተምር ወይ ከዓ ቀጻሊ ዝኾነ ስሕር፣ ዝተፈላለየ ሰባት ክፈልጥዎ፣ ዓዕሙቕ ኣቢሎም ክፈልጥዎ እዩ ዝግባእ መስለኒ እቲ ስሕር እንታይ ምዃኑ። ስለዚ እቲ ምምልላስ ብዙሕ ግዜ፣ ነቲ ስሒሮምን እዮም እሞ እዚኣቶም እሳቶም ሕጂ ገይሮምለይ ዝበሃል እውን ኣሎ። ግን ካባኻ እውን ጉድለት ከም ዘሎን እቲ ጉድለት ክትእርሞ ከም ዝግባእካን ምናልባት ብዙሕ ሰብ ኣይፈልጦን እዩ። ገሊኡ እንተ በቃ ተዓሊጀ ኣለኹ፣ ጽቡቕ ኣለኹ ሕጂ ኢሉ እውን ኣብቲ ናይ ቀደሙ ይምለስ ማለት እዩ። ካብቲ ዝነበሮ፣ ኣብቲ ሕማም እንከሎ ስኒ ብዙሕ ነገር እልቲዛማት ይገብር እዩ። ብፍላይ ድማ ቁርኣኑ ቀርእ ከምዚ የብል ነቲ ሕማም ክብል ሲ ብዙሕ ዝወስዶ ነገራት ኣሎ ማለት እዩ፣ ኣዝካር። ብድሕሪኡ ግን ገድፎ ማለት እዩ። እዚታት እውን ሓደ ካብቲ ናቶም ምዃኑ ነጊርካና፣ ባረከላሁ ፊክ። ሕጂ ምስዚ ተሓሒዝና፣ ብወገን ሱሓራ፣ ያኒ መሰለን እቶም ስሕር ዝገብሩ፣ እቶም ድግምቲ ይበሃል፣ ከምዚ ስርያ ይብልዎ ኣብ ትግርኛ። እዚኣቶም ከኒ ኩሉ ግዜ እንዳተኸታተሉ ንሰባት ከጥቅዑ፣ እሞ ከዓኒ ከምቲ ዝደልይዎ እሳቶም ኣብቲ ስራሕ ስለ ዘለዉ፣ ከም ስራሕ ገይሮም ስለ ዝሓዝዎ፣ ብኡ ስለ ዝበልዑ፣ ገለ ሰብ ክመጾም ናብኦም ይደልዩ እሞ፣ ወይ ብሓሰድን ብገለን ከናቆቱ ከዓ ሰብ ስለ ዝደልዩ፣ ሃል ንሳቶም ከኒ ነዚ ጉዳይ ሒዞምዎ ዘለዉ፣ ሙስተምር ድዮም ሒዞምዎ ዘለዉ? ኩሉ ግዜ ሓንሳብ ገይሮምልካ ስኒ፣ ስቕ ኢሎም ዝኸዱ ከም ዘይኮኑ ድዩ፣ ወይስ ተተማሊሶም እውን ክመጹኻን ኣብቲ ክፍኣት ናቶም ኩሉ ግዜ ክነብሩን ምዃኖም ዝሕብር እዩ እዚ እውን? بارك الله فيك. الحمد لله والصلاة والسلام على رسول الله وعلى آله وصحبه ومن والاه. طبعا، እቲ ስሕሪ ኣለዉ፣ እቶም ስሕሪ ዝገብሩ ወይ ድማ እቲ ድግምታ ገለመታት ዝበሃል ዝፍጽምዎ፣ እንተ ደኣኒ ካብቲ ተሓተትዎ ንሳቶም፣ ካብቲ ጠለብ ዝመጽኦም፣ ነዚ ሰብ እዚ ሲ፣ ጠይብ፣ በቃ በዛ ሕማም እዚኣ ከም ዝጽልል፣ በዛ ሕማም እዚኣ ያኒ ካብዛ ቦታ እዚኣ ለቒቑ ከም ዘይምለስ ክትገብሩልና፣ ወይ ድማ እዚ ሰብ እዚ ሓሚሙ ካብ ሕማም ከም ዘይትስእ፣ ካብታ ዓራት ምስ ደቀሰ ሓንሳብ ከም ዘይትስእ ክንከውን ኢና ንሕና ደሊና ዘለና ኢሎም ተሓቲቶም። እታ ቆጸራ ኣብ መንጎኦም ዝነበረትን እቲ ኮንትራክት፣ እቲ ዓቕዲ ኣብ መንጎኦም፣ ኣብ መንጎ እዚ ስሕሪ ዝገብርን ኣብ መንጎ እቶም ነዚኢታት ክፍጸመሎም ኢሎም ዝመጽእዎ ሰባት፣ እታ ናቶም ዘላ ድልየት እዚኣ እያ። ክጽለል ኣለዎ ሰብ እዚ። እዚ ሰብ እዚ ሓሚሙ ከም ዘይትስእ ክንከውን ኢና ደሊና ዘለና። ዝኾነ ትኹን ብዘይገድስ ንክንደይ፣ ያኒ እዋን እዩ እዚ ሰብ እዚ ዝሓምም፣ እዚኣ ኢና ደሊና ዘለና ኢሎም እሳቶም ተቋጺሮሞ ማለት እዩ። እሱ ድማ እዚኣ ነገር እዚኣ ክፍጽመልኩም እየ ኢሉ ቃል ኣትዩ ማለት እዩ። እዚ ሰብ እዚ ኸላስ ሓደ ዓይነት ካብቲ ዓይነት ናይ ስሕሪ ንሱ ዝገብሮ ዘሎ እንታይ ይበሃል ማለት እዩ? ሙተጀድድ፣ ተደጋጊሙ። እዚ ሰብ እዚ ሙምክን ን10 ዓመት ዝኸውን ይፍወስ፣ ይደክም፣ ይኸይድ፣ ይመጽእ። ነዛ ነገር እዚኣ እሱ ይቃለስ ኣሎ። ንሳ ድማ እዛ ነገር እዚኣ ድማ ልክዕ ከምታ ተሓሲባትላ ዘላ፣ ጠይብ፣ ክትከውን ድማ ንሳ ተብለላ። ያኒ እቶም ኣጋንንቲ ድዮም፣ እቲ ስሕሪ ድዩ ንባዕሉ ነዚ ሰብ እዚ ከውድቖ፣ ከደቅሶ ኣብቲ ዓራት፣ ከደቅሶ ኣብቲ ዓራት። እዚ ሰብ እዚ ቃለሳ ከምኡ እንዳበሉ ነዊሕ ይኸዱ። እዚኣ ቀጻሊ ትኸውን ኣላ ማለት እያ። ቀጻሊ ብምግባራ እንታይ ማለት እዩ? እቲ ዓቕዲ ኣብ መንጎ እቲ ሳሕርን ኣብ መንጎ እቶም ሰባት እዚኣ ክትፍጸመሎም ኢሎም ዝመጹ፣ ጠይብ፣ እዚኣ ኢና ደሊና ዘለና ኢሎም ተቋጸርዎ። ፈእዚ እንታይ እዩ ዝገብሮ ዘሎ ማለት እዩ? እቲ ሳሕር ነዛ ነገር እዚኣ ገይርዋ፣ ግን ንሳ ባዕላ ሙተጀድድ ትኸውን ኣላ ማለት እያ። ትደክም፣ መድከሚኣ እንታይ እዩ? እቲ ሰብ እቲ ክፍወስ እንከሎ፣ እቲ ሰብ እቲ ካብኡ ዘድሕን፣ ያኒ ካብኡ ዘድሕኖ ነገራት ክገብር እንከሎ፣ እሱ ቁርኣን ድዩ ዝቕርእ ዘሎ ንባዕሉ ወይ ድማ ቁርኣን ድዩ ዝቕርኣሉ ዘሎ፣ ንሱ ቀይርዎ እቲ፣ ያኒ ኣነባብራ ናቱ፣ እቲ ኣገባብ ናይ ኣነባብራ ናቱ ኩሉ ቀይርዎ፣ ርሒቑ ዝነበረ ካብ ረብል ዓለሚን ናብ ረብል ዓለሚን ቀሪቡ ኣሎ። ሕጂ እዚታት ኩሉ የድክሞ ኣሎ ነቲ ስሕሪ። ግን ደኣ ኸኒ እቲ ስሕሪ ሙተጀድድ ስለ ዝኾነ፣ ጠይብ፣ እዚ ሰብ እዚ ጸጸኒሑ፣ ያኒ እዛ ነገር እዚኣ ተብሎ ማለት እያ፣ ተድክሞ፣ ይምለስ፣ የብል ገለ፣ እዚ ከምኡ ክኸውን ይኽእል እዩ ክሳብ ዝፍወስ። ኣደምሶን ሓንቲ ኣድላይት ዝኾነት ነጥቢ ኣላ። ለኣኑ እዚ ነገር እዚ ስቕ ኢሉ እቲ ንዛረቦ ዘለና ዘረባ ትርጉም ዘይብሉ ንኸይከውን ምእንታን ሓደ ነገር ኩሉ ግዜ ክንዝከራ ዝግብኣና፣ ሙምኪን ስሕሪ ተገይሩሉ ረብል ዓለሚን ስብሓን ወተዓላ እዛ ስሕሪ እዚኣ ነዚ ሰብ እዚ ከም ዘይትጎድኦ እንድሕር ደኣ ገይርዋ ኣይትጎድኦን እያ። ወላ ያኒ ኣማኢት ዝኾኑ ወላ ኣሽሓት ዝኾኑ ወላ እቲ ዝዓበየ ዝኾነ ሳሕር፣ ያኒ ዝዓበየ ተመክሮ ዘለዎ ነዚ ሰብ እዚ ክጎድኦ እየ ኢሉ ወላ እንድሕር ደኣ ተተሓሒዝዎ ሓንቲ ክገብሮ ኣይክእልን እዩ። እንድሕር ደኣ ረብል ዓለሚን ዘይደለያ። وما هم بضارين به من أحد إلا بإذن الله። ንሓደ ሰብ በታ በጀካ ረብል ዓለሚን ዝደልዮ፣ ረብል ዓለሚን ምስ ፍቓድ ዝህብ ደኣሉ እዚ ነገር እዚ ንሓደ ሰብ ዝሃስዮን ዝጎድኦን ደኣሎ እምበረ፣ ረብል ዓለሚን ስብሓን ወተዓላ እዛ ነገር እዚኣ ሲ ኣይትጎድኦን እያ ኣይትሃስዮን እያ ኢሉ እንድሕር ደኣ፣ ያኒ፣ ወሲንዎ ረብል ዓለሚን ስብሓን ወተዓላ ማንም ዝጎድኦን ዝሃስዮን ነዚ ሰብ እዚ ኣይክርከብን እዩ። እዚኣ ኣድላይ ዝኾነት ነጥቢ እቲ ዘረባና ምእንታን መጥመሪ ክህልዎ ሓዚ ክህሉ። ንሕና ንዛረብ ዘለና እንተ ደኣ ረብል ዓለሚን ደልይዎ ማለት እዩ። ሓደ ዓይነት ናይ ስሕሪ ድማ ኣሎ፣ ኣደምሶን፣ ይፍወስ ሓደ ሰብ፣ ኻላስ ደሓን ይኸውን። ይኸዱ ድማ እቶም ሰባት ኣብታ ቀዳመይቲ ዝጎድእዎን ዝሃስይዎን ከም ብሓድሽ ድማ ይገብሩሉ። ጠይብ፣ እዚ መዓስ እዩ ዝኸውን ዘሎ ማለት እዩ? እዚኦም ሰባት እዚኣቶም ቀረባ ክኾኑ እንከለዉ ካብኡ ኩነታቱ ርእይዎ ኣለዉ፣ ወይ ድማ እዚ ሰብ እዚ ሃተፍተፍ ዝብል እንድሕር ኮይኑ፣ ከምዚ ኮይነ ነይረሰይ ከይደ ተፈዊሰ፣ ኣብ መስሚዕካዮም ነቶም፣ እንታይ እዩ ዝበሃል፣ ነቶም ቅድሚ ሕጂ ዝሃሰዩኻን ዝጎድኡኻን፣ እሳቶም እኮ ኣይምፈለጡን ከም ዝሓወኻ፣ ኣይምፈለጡን ትፍወስ ከም ዘለኻ፣ ኣይምፈለጡን ንስኻ፣ ያኒ፣ እዚ ኩሉ ጻዕሪ ትገብሮ ዘለኻ በቲ ሓደ ሸነኽ ንስኻ ነታ ነፍስኻ ተድሕና። ግን ባዕልኻ ትዛረብ ስለ ዘለኻ እንታይ ትገብር ኣለኻ ማለት እዩ? ነቲኣቶም ኣጠንቂቕካዮም። ኣነሲ ተሃስየ ተጎዲአ ነይረ፣ ደሓን ኮይነ ሕጂ። ሩቅያ ምስ ገበርኩ ምስ ኣበልኩ ገለመታት ድሒነ። ኻላስ እሳቶም ከይዶም ማለት ጠይብ ይሐድስዎ ነቲ ነገር እቲ። ፈንሓንሳብ ኣብ መብዛሕትኡ ንሕና ኢናቶም ወይ ድማ እቲ ሰብ ተወፂዑ ዘሎ እኮ እዩ ነታ ነፍሱ ዝብድላ። ጠይብ፣ የእማ ኣብቲ ሕማቕ ጠባያቱ ምለስ፣ የእማ የፍልጦም ነቶም ነዚ ነገር እዚ ዝገበሩሉ፣ ወይ ድማ ድኹም ኣሎ እንድሕር ኮይኑ ንሱ ኣብቲ ኢማን ናቱ ድማ ጠይብ ክከላኸሎ ወይ ድማ ክጻረሮ ነቲ ዝግበር ዘሎ ስሕሪ ኣይክእልን ኣሎ ሰብ እዚ ማለት እዩ፣ በቲ ድኹም ኢማን ናቱ። ኦኬ። ስለዚ ካብ ድኽመት፣ ጠይብ፣ ገለ ኣቡ ሓኒፋ፣ ብፍላይ ድማ ኣብ ሃገርና ከምቲ ትፈልጦ፣ ብስራሕ እዮም ሒዞሞ ክትብል ትኽእል ኢኻ፣ ንስርሖም ክብሉ ማለት እዩ። ወይ ከዓኒ ምስዚ ከተታሒዙ ሕብረተሰብ ንምፍራስ፣ ፋሚሊ ወይ ዓኢላ፣ ቤተሰብ፣ ስድራ ቤት ንምፍራስ ኮነ ኢሎም ዝገብሩ ሰባት እዚኣቶም፣ ኩሉ ግዜ ነዚ ነገር ኣይሰርሕሉን ክንብል ንኽእል፣ ኩሉ ግዜ ዝሰርሕሉ ይኾኑ እምበረ፣ ወይ ከዓ ሃገር ንምፍራስ ይኹን ወይ ከዓ ንሙስሊሚን ብፍላይ ድማ ንምፍራስ። ጠብዓን ኣኪድ ብዘይ ሓደ እንታይ ዝበሃል፣ ብዘይ ሓደ ጠርጠራ። ለኣኑ እስኻ ኣብ ኢድካ ኣለካ ምሳልያ ሰብ ዘይፈልጦ። ጠይብ፣ ንስኻ እንዳሰሓካ ፍሽ እንዳበልካ ምስ ሰብ እንዳተበልካ እንከለኻ ንስኻ ብውሽጢ ውሽጢ ነዞም ሰባት እዚኣቶም ድሌካ ክትገብሮም ትኽእል ኢኻ። ሞሞ ክትጽልሎ ክትብሎ ትኽእል ኢኻ። ስለዚ እንታይ ኣለካ ኢኻ ንስኻ ኣብ ቅድሚ ሰብ ዋዕዋዕ እንዳበልካ ብረት ሒዝካ ወይ በትሪ ሒዝካ ንሓደ ሰብ ክትጎዮ ክተብሎ ኩሉ ሰብ ይርእየካ ኣሎ። እዚ ነገር እዚ፣ እዚ ሰብ እዚ ጽባሕ ንግሆ ሓደ ነገር እንድሕር ደኣ ትጓኒፎስ ኣተካ መጺኦም ንዓኻ እዮም ዝብሉኻ። ለኣኑ ንስኻ ክትህድዶ ነርካ ያኒ ኣብ ቅድሚ ሰብ። ወላ ንስኻ ኣይኮንካን እንተ ደኣ ተጎዲኡ ካልእ ዓዲ ገለመታ እምባ ንሰብ ጥርጠር፣ ቀዳማይ ጥርጠር ንስኻ። ስለዚ ሲ እዞም ሰባት እዚኣቶም ብስሕሪ ንጎረባብቶም ከልቅዎም ካብቲ ቦታ እንድሕር ደኣ ዝኽእሉ እንድሕር ኮይኖም። ሰባት ኣለዉ፣ ያኒ ዝጸልእዎም ንሳቶም። እሞ ያኒ እንታይ እዮም ደልዮሞ? ከባሳጭዎም ድዮም ደልዮም? ከዋቕዕዎም፣ ቅሳነት ከስእንዎም ኣብቲ ገዝኦም ድዮም? እዚ ዝኣመሰለ መሳርያ እንድሕር ኣሎ እንድሕር ኮይኑ ሲ ኣይጥቀሙሉ ዶ እዞም ሰባት እዚኣቶም? ይጥቀሙሉ እምበረ። ኣብዚ ንሕና ዘለና እዋን ልልኣሰፍ እዚ እንዳተዘውተረ እንዳበዝሐ እዩ ዝኸይድ ዘሎ። ብዙሓት ሰባት እዮም እዚ ናይ ቅድሚ ሕጂ ዘይፈልጥዎ ዝነበሩ። ንሓደ ሰብ ሲ ክትጎድኦ እንድሕር ደሊኻ ሲ ብውሽጢ ውሽጢ ብኸምኡ እንዲያ ረብል ዓለሚን ስብሓን ወተዓላ ነዛ ነገር እዚኣ ሲ ስብሓንላ ተውባ ዘይብላ ኣብ ዱንያ ገይርዋ። እታ ተውባ ሙምኪን ንስኻ ኣብ መንጎኻን ኣብ መንጎ ረብል ዓለሚን ንኣኺራ ትጠቕመካ። ጠይብ፣ ሪኣ ከለኻ ተብል ማለት እያ። ያኒ ሓደ ሳሕር ነይሩ። ጠይብ፣ እንተ ደኣ ተውባ ኢሉ ኣቢሉ፣ ጠይብ፣ እዚኣ ሙምኪን ኣብ መንጎኦምን ኣብ መንጎ ረብል ዓለሚን። ለኣኑ እታ ተውባ ሲ ብሓቂ ድያ ሓቂ ኣይኮነትን፣ ብልቡ ድዩ እዚ ረብል ዓለሚን ስብሓን ወተዓላ ዘይኮነ እምበር እቲ ናይ ውሽጢ ዘሎ ካልእ ዝፈልጦ ስለ ዘየለ ሙምኪን ብሓቂ ተውባ ኢሉ ክኸውን ይኽእል እዩ ሳሕር እዚ። ኣብ ሕብረተሰብ ናይ እስላም ግን እዚ ሰብ እዚ እንድሕር ደኣ ወላ ተውባ እንድሕር ኢሉ ተውባ ይብሉን ኣብ እንታይ ዝበሃል ኣብ ዱንያ። እቲ መቕፃዕቲ ናቱ በቲ ረብል ዓለሚን ዝፈረዶ ቀተል ኣሎ፣ ቀተል ኣለዎ። ንምንታይ? ፅባሕ ንግሆ እንድሕር ደኣ ተመሊሱ ሰብ እዚ ደኺሙ ፍቲ ኢማን ናቱ። ጠይብ፣ ንሕና ሽዑ እሲ ኣበይ ኣሎ ከመይ ጌርና ክነብሎ ኢና? ያኒ ክነብሎ ኢና፣ ያኒ ክንረኽቦ ኢና እዚ ሰብ እዚ። ተሓቢኡ፣ ኣብ ተሓቢእዎ ዘሎ ድላይ ክገብር ይኽእል። ኣብ ኢዱ ዘሎ ሓይሊ፣ ኣብ ኢዱ ዘሎ ክእለት ሲ ሰብ ክፃረርዎ ዘይክእሉ ካብ ኮነ ሲ ብኸምኡ እዚ ኣብ ዱንያ ያኒ ሓደጋዊ ዝኣመሰለ ስለ ዝኾነ የብሉን። ኣብ እንታይ ዝበሃል ተውባ ኢለ እየ እሞ ግደፉኒ ገለመታት የለን። ትቕተል ትቕተል። ጠይብ፣ በቲ ሕክም ናይ እስልምና ንምንታይ እዩ? ለኣኑ እንተ ደኣ እቲ መቕፃዕቲ ከቢድ እንድሕር ኮይኑ፣ ጠይብ፣ እቲ ገበናት ዝፍፀም ኣብ ሕብረተሰብ ቀሊል ይኸውን፣ እንዳበለ እንዳጠፍአ እዩ ዝኸይድ። እቲ መቕፃዕቲ እንተ ደኣ ያኒ እንታይ ዝበሃል ኮይኑ ቀሊል እንድሕር ኮይኑ የድፍሮም ነቶም ሰባት ከም ዝኣመሰሉ ዝገብሩ ክበዝሑ። ብኸምኡ ዝኣክል እቲ ናይ እስልምና ዘሎ መቕፃዕቲ ከምዚታት ዝኣመሰለ መድሓኒ ነቶም ደቂ ሰባትን ነቲ ሕብረተሰብ ብምሉእ እዩ። ብኸምኡ እዩ እምበረይ እዚ ተሪር ብምዃኑ ሲ ሕሱም ዝኣመሰለ ገለመታት ያኒ ኢሎም ገሊኦም ንኻይፈርድዎ ምእንታን ትብል። ንምንታይ እሞ ሕሱም ኮይኑ? መድሓኒ ነቶም ደቂ ሰባት እኮ እዩ እዚ ሕግታት እዚ እምበረይ ንኻልእ ኢሉ ኣይኮነን። ለዛ የብሉን። ሓደ ሰብ ሲ ንሓደ ሳሕር ጠይብ ተቐቲሉ ተቢሉ ገለመታት መን እዩ ዘብል ያኒ ዝምቸት ወይ ድማ ዝልዘዝ የለን። ግን ደኣ ኸኒን ነዚ ዝኣመሰለ መሳርያታት ወይ ድማ ከምዚ ዝኣመሰለ መሳርያ ዘሎ ኢሉ ሲ ሓደጋዊ ስለ ዝኾነ ናይ ግድን ሰብ እዚስ ከብል ኣለዎ፣ ክልቀቕ ኣለዎ ካብቲ ሕብረተሰብ። ጠይብ፣ ሓንቲ ነጥቢ ድማ ንላ ኣደምሶን፣ ኩሉ ግዜ ስሕሪ ዘለዎ ሰብ ኩሉ ግዜ ዓይኒ ኣለዎ ምስኡ። ጠይብ፣ ሓሰድ ኣለዎ። ምሽ ከምዚ ናይ ቅድሚ ሕጂ ንዛረበሉ ዝነበርና ሓሰድ እኮ ንበይኑ እዩ፣ እቲ ስሕሪ ንበይኑ እዩ። ግን ሓንቲ ነገር ኣላ፣ ኩሉ ስሕሪ ዘለዎ ሓሰድ ኣለዎ። ለኣኑ እዚ ስሕሪ ዝገበረሉ ሰብ እዚ ሓሲድዎ ደኣሉ ንሱ ያኒ ካልኣይቲ ስጉምቲ ወሲዱ ድሕሪ እቲ ሓሰድን ድሕሪ እቲ ሓሳድ ኣብ ውሽጢ ዘለዎ ግንታት ምሽ ኣለካ ክፍኣት ምሕሳብ ውሽጢ ኣብ ምንታይ ስጉምቲ ከይዱ ማለት እዩ? ነዚ ሰብ እዚ ከመይ ገይሩ ከም ዝጎድኦ። ስለዚ ሲ እዚ ናይ ስሕሪ ኩሉ ግዜ እንታይ ኣለዎ ምስኡ ማለት እዩ ኣደምሶን? ሓሳድ ኣለዎ። ጠይብ፣ ኣብ ሓሰድ ጥራይ ጠጠው ኣይበሉን እቶም ያኒ እቶም ፀላእቲ። ግን ደኣ ኸኒ ልዕሊኣ እንታይ ገይሮም? ሓንቲ ስጉምቲ ንቅድሚት ወሲዶም እውን ጠይብ ብስሕሪ ገይሮም ንሓደ ሰብ ካብ ሰበይቱ ድዮም ክፈልይዎ፣ ወይ ድማ ንሓንቲ ሰበይቲ ካብ ሰብኣያ ድዮም ክፈልይዋ፣ ደቂ ካብ ስድራ ቤቶም ድዮም ክፈልይዎም፣ እቶም ስድራ ቤት ካብ ደቆም ድዮም ክፈልይዎም፣ ሰብ ድዮም ካብ ገዛውቶም ኣልቂቖም ከውፅዎም፣ ካብ ዓዶም ከባርርዎም። እዚታት ኩሉ ንሕና ንሪኦ ዘለና ሓደ ሰብ ሃተፍተፍ ከም ዝብልን ጠይብ ከም ዝፅለል ፅሉል ኮይኑ ክዳውንቱ ያኒ ደርብዩ ጥራይ ነፍሱ እንታይ ዝበሃል ኣብ መገዲ ክኸይድ ገለ እዚ ኩሉ ዝግበር ሲ ጠይብ ብምንታይ ዝጀመረ እዩ? ብሓሳድ ዝጀመረ እዩ። ስለዚ እንሻኣላህ እቲ ግዜ እውን ኣኺልና ኣሎ ኣቡ ሓኒፋ። ምናልባት ብዝበለፀ እውን ዝመፅእ ዘሎ ሰሙኑ ካልእ ኣርእስቲ ሒዝና ክንመፅእ ኢና። ብፍላይ ድማ ኣብቲ መፍትሕታት ናይዚ ኩሉ ክንዛረቦ ዝቐንና መፍትሒ ናቱ እንታይ እዩ ወይ ዕላጅ ናቱ ናይ ስሕር ዕላጅ እውን እንታይ እዩ ዝብል እንሻኣላህ ክንሪኦ ኢና ማለት እዩ። ባረከላሁ ፊክ፣ ጀዛከላሁ ኸይረን። እታ ግዜ ኣኺላ ኣላ። ከምኡውን ኩላትኩም ተኸታተልቲ ተዓዘብትና ትሪእዎ ዘለኹም እትሰድዎ ዘለኹም ብምልኡ ምሳና ኣሎ ማለት እዩ። ሕቶታት ሓደ መዓልቲ ናይ ሕቶ ፍሉይ ጌርና ወይ ሓደ ሓደ ኣብ ኩሉ ፕሮግራም ማለት እዩ፣ ሓንቲ ሕቶ እንዳሓተትና ክንሪኦ ኢና ማለት እዩ። እንሻኣላህ፣ ንሎም መዓልቲ ግን በዚ ወዲእና ኣለና። ዝመፅእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።